ጭርሖ ንሕና ንስኹም ክፈላለዩ ክደልዩ ከለዉ፣ ጭርሖ ንሕና ንሱ፣ ንሱ ንሕና ምስቲ ዘምልኽዎ ውልቀ መላኺ ብሓንሳብ ኮይኖም ንኻልእ ክጎብጡ ክደልዩ ከለዉ፣ ንሕና ንሕና ኢና፣ ንሶም ከኣኒ ንሱ እዮም፣ ንሕና ግን ንሕና ኢና ኩሉ ግዜ። ኣብ ርእሲ ከኣኒ እዞም ሳብስክራይብ ዘይገበርኩም ዘለኹም ሕጂ ጥውቕ እንተተብልዋ ኣቐዲመ የቐንየለይ ይብለኩም። ኣብዛ ናይ ሎሚ መላጸ ኦካም ኢለ ጸዊዐያ ዘለኹ ነጋሪት ቁጽሪ 83 እዚ ዛዕባታት እዚ ከልዕል እየ። ሰናይ ምክትታል። ዝሓለፈት ነጋሪት ቁጽሪ 82 ብዙሕ ኮሜንትስ ረኺባ ኣላ። ኣብ ዝመጽእ ዘሎ ግዜ ንኹሉ ክምልሰሉ ወላ ነዊሕ ግዜ ወሲደ ይሓስብ ኣለኹ። ክሳብ ሽዑ ግን ሎሚ ናይ ሓደ ሰለሙን ተኽሌ ዝብል ዝጸሓፎ ኮሜንት ብጣዕሚ ኣድላዪ ኮይኑ ዝተሰምዓኒ፣ ካብዚ እኒኦ ከኣ ንኸደንጉዮ ስለ ዘይደለኹ ብቕልጡፉ ንዓኣ ሎሚ ክምልስ ኢለ፣ እቲ ካልእ ከኣ ከም ዝበልኩኹም በብግዜኡ ከርክበሉ እየ። ሰሎሙን ነዊሕ እዩ ተዛሪቡ፣ ግን ዝተዛረቦ ዘረባ ከኣ ናቱ ጥራሕ ኣይኮነን፣ ብዙሓት ኣለዉ ከምዚ ናቱ ኣተሓሳስባ ዝሓስቡ። ሕጅስ እቲ ንሰሎሙን ክብሎ ዝደሊ ዘለኹ ነገር ናይ ግድን ኣይኮነት ንዕኡ ዝምልከት ጥራሕ ኣይኮነን፣ ነቶም ከምዚ ዓይነት ኣተሓሳስባ ዘለዎም እውን ይምልከቶም እዩ ስለ ዝበልኩ እየ። ዝኸበርካ ሰሎሙን፣ ሓሳብካ ምግላጽካ ብልቢ የመስግነካ። ምስ ገለ ካብቲ ዝበልካዮ ሓሳባት እሰማማዕ እኳ እንተኾንኩ፣ ገለ ገለ ካብኡ ኣይሰማማዓሉን እየ፣ ንቡር እዩ። ልዕሊ ዝኾነ ነገር ኣብ ኤርትራ እንታይ ክትርኢ ትምነ እንተትብለኒ፣ ኤርትራ ሓንቲ ቅሳነት ዘለዋ፣ ርግኣት ዘለዋ፣ ዜጋኣ ኮሪዑን ከቢሩን ዝነብረላ፣ ብፍትሓት ሕጊ እትካየድ ሃገር ክትህልወና እዩ ትምኒተይ። ስዒቡ ድማ ኤርትራ ዜጋታታ ፍልልያቶም ብሓደ እርኑብ ብዝኾነ፣ ጽፉፍ ብዝኾነ መገዲ ከይፈርሁ፣ ሸለብ ገለብ ከይበሉ ኮፍ ኢሎም ዝዛተዩሉን ዝዛረቡሉን ሃዋህው ክህልዋ ይምነ። ከምኡ ስለ ዝኾነ እዩ ከኣኒ እዚ ሓሳብካ ዝወስድ ዘለኹ። እቲ ሕማቕ እንታይ ይመስለካ? ሓሳብካ መባኣሲ ጌርካ ነቲ ዝተባኣስካዮ ሰብ ኣብ ቦታ ጸላኢ ሰሪዕካ ከም ጸላኢ ክትሪኦ ከለኻ፣ ጽልኢ ክትእውጀሉ ከለኻ፣ በዚ ምኽንያት እየ ከኣ ዝምልሰልካ ዘለኹ። እቲ ነውሪ እንታይ እዩ? ነቲ ብሓሳብ ዝፈላለየካ፣ እቲ ፍልልይ ናይ ሓሳብ ከም ነውሪ ጌርካ ቆጺርካ፣ ነቲ ብሓሳብ ዝፍለየካ ሰብ ከም ጸላኢ ቆጺርካ ውግእ ክትእውጀሉ ከለኻ፣ እዚ እቲ ሕማቕ ነገር። እቲ ንሰማምዓሉ ነገራት ጽቡቕ እዩ፣ ስለዚ ምድጋሙ ኣየድልን እዩ። ኣብቲ ናይ ደይ ንሰማምዓሉ ነጥብታት ኣብኡ ከተኩር እየ። ሓው ሰሎሙን እንታይ ይመስለካ? ሓሳብካ ኩሉ ኣብ ምንታይ ዝተመስረተ እዩ? ኣብ ንሕና ንስኹም ዝብል ራእይ ዝተመስረተ እዩ። እዚ ዓይነት ኣረኣእያ ኸኣ ዘረባ ከይጀመርካ ከለኻ ነቲ ክትዕ ኣብ መጀመርትኡ እዩ ዘበርዕኖ። ኣብ ካልእ ክትከይድ ኣይትኽእልን ኢኻ። ምኽንያቱ እቲ ንስኹም ንሕና ዝብል ተጻራሪ ከምዚ ዲኮቶሚ እንድሕሪ ቆጺርካዮ፣ ዲኮቶሚ ዘለዎ ኣተሓሳስባ ንገለ ሰባት ኣርሒቑ ንገለ ዘቕርብ ስለ ዝኾነ፣ ነቶም ንሕና ትብሎም ኩሉ ግዜ ኣብ መስርዕ መላእኽቲ ኢኻ ትሰርዖም፣ እቶም ንስኹም ትብሎም ከኣኒ ኣብ መስርዕ ኣጋንንቲ ይስርዑ። ስለዚ ክራኸቡ ኣይክእሉን እዮም። ምኽንያቱ እቲ ሱቕ ኢልካ ናይ መግለጺ ሓረጋት ምዃኑ ተሪፉ፣ ንሕና ንስኹም ዝበሃል ኣብ ከምዚ ዓይነት ኣተሓሕዛ ክተሓዝ ከሎ፣ እዚ ሓረጋት እዚ ኣብ ክንዲ ሓረግ ኮይኑ ዝተርፍ፣ ነቶም ሰባት ከም ስነ ሓሳብ ስለ ትቕይሮም፣ ነዚ ስነ ሓሳብ እዚ ከተፍርስ ንዖም ከተፍርስ ኣለካ። እዚ እቲ መገዲ ዝኽየድ ዘሎ ሕጂ። ስለዚ ሓው ሰሎሞን፣ ንኹላቶም እዞም ንስኹም ኢልካ ትገልጸና ዘለኻ ሰብ፣ ኩላትና ከምዚ ኣጋዝያን፣ ሃገርና ዘይንፈቱ፣ ሸየጥቲ ሃገር፣ ኩሉ እዚ እቲ ኔጋቲቭ ዘሎ ነገራት ኣባና ኢኻ ኣልጊብካዮ ዘለኻ። በንጻሩ ከኣኒ እቲ ሓላይ ሃገር ዝበሃል፣ እቲ ብሃገሩ ዝግደስ ጽፉፍ ሰብ ከኣኒ ንሕና ኢልካ ጸዊዕካዮ ኣለኻ። ስለዚ ብመጀመርትኡ ኣብ ክልተ ፈሊኻዮ ስለ ዘለኻ፣ እዚ ክልተ እዚ ክራኸብ ከም ዘይክእል ጌርካ ኢኻ ነጺልካዮ ዘለኻ። ብኸምዚ ዝጅምር ከኣ ኩሉ ግዜ ኣብ ስነ ሓሳብ ኣየተኩርን እዩ፣ ኣብ ሰብ እዩ ዘትኩር። ስለዚ እቲ ሰብ፣ እቲ ንሕና ትብሎ ሰብ ዝገበረ ይግበር፣ ስነ ሓሳቡ ምሳኻ እዩ። እቲ ንሱ ትብሎ ዘለኻ ከኣ ወላ ስነ ሓሳብ ምሳኻ እንተኾነ ንየምስሉ እዩ ዝዝረብ እምበር ከም ጸላኢ ኢኻ ትቖጽሮ። ኣብዚ ከምዚ ዓይነት ኣፈላልያ ከምዚ ዝረኤናዮ ኣብዚ ዝሓለፈ ነዊሕ ዓመታት፣ ኣነ እየ ሃገራዊ ንስኻ ኣይሃገራውን፣ ኣነ እየ ብህዝበይ ዝሓሊ ንስኻ ኣይትሓልን እንዳበልካ ነቲ ሰብ ብብድዐ ነብስኻ እንዳነኣድካ ነቲ ሰብ ተርሕቀሉ ምኽንያት ስለ ዝኾነ፣ ኣብ ቆይቁን ኣብ ባእስን እዩ ዘብጽሕ እምበር ኣብ ሓደ መደምደምታ ዘለዎ ክትዕ ከብጽሕ ኣይክእልን እዩ። ስለዚ ሓደ ሰብ ብኸምዚ ዓይነት ኣረኣእያ ክጅምር ከሎ ብብድዐ እዩ ዝልዕጠጥ፣ ነቲ ካልእ ከኣ ብንዕቀት የቆናጽቦ፣ የኽፍኦ፣ የጸልሞ። ብሓጺሩ እንታይ ንምባል እየ፣ ሃገራውነት ወይ ፍቕሪ ሃገር ንነብስኻ ባዕልኻ እትዕድላ ባጀላ ኣይኮነን፣ ናይ ትምክሕቲ ምልክት ኮይኑ እዩ ዝተርፍ። ሓው ሰሎሙን፣ እቲ ልዑላውነት ኤርትራ ክትገልጽ ከለኻ እቲ ዝተኸፍለ ረዚን ዋጋ ድንቂ ጌርካ ገሊጽካዮ ኣለኻ። ገለ ክውስኸሉ ይክእልን። እንተኾነ ግን ኤርትራ ንልዑላውነትን ፍትሕን እዩ ትቓልሳ ዝነበረ። እቶም ተመጉሶምን ብኽብረት ተልዕሎም ዘለኻ፣ ከምቲ ኩላትና ብኽብረት ነልዕሎም ከኣኒ ምኽንያት ነይርዎም ክስውኡ ከለዉ ስቕ ኢሎም ኣይኮኑን ተሰዊኦም። ንሓደ ጉጅለ ኣምጺኦም እዚኦም ኣብ ስልጣን ክኾኑ እሞ ኣብ ክንዲ ጸላኢ ተለዊጦም ሸይሸይ ክብሉልና ኢሉ ዝተሰውአ ዘሎ ኣይመስለንን። እንታይ ደኣ ኤርትራ ሃገር ፍትሕን ሃገር ነጻነትን ዜጋ ዝኸብረላ ሃገር ንኽትከውን እዮም ተሰዊኦም። ምስ ነብስኻ እንተ ተመራሚርካ ክትፈልጦ ትኽእል ኢኻ። እዚ ባህጊ እዚ እዩ ዘቃልሰና፣ ካልእ ቃልሲ የብልናን። እዚ ባህግታት እዚ እዞም ኣነይን ንስኻን ነኽብሮም፣ ኩላትና ነኽብሮም ስውኣት ዝሞቱሉ ዕላማታት ክትግበር ኣለዎ ኢልና ኢና ንቃለስ ዘለና። ስለዚ እንተኽኢልካ ተሓወሰና፣ እንተዘይክኢልካ ኣሳልጦ። እዚ እቲ ዕላማና። በየን መጺኡ ከመይ ኢሉ መጺኡ ዝግድስ የብሉን። እንታይ ደኣ ክህሉ ኣለዎ በሃልቲ ኢና። ፍትሕን ሰላምን ክህሉ ኣለዎ ኣብቲ ሃገር ስለ ንብል፣ ነዚአን ነገር እዚአን ክግበራ እንድሕር ክኢለን ካልእ ሽግር ከም ሰብና እዩ፣ ካብ ዝያዳና ኣይብጽሖን እዩ ካልእ ሰብ። ስለዚ ኢና ከኣኒ ነቲ ኤርትራ ናብ እስር ቤት ቀይሩ ህዝባ ብዓሰርተታት ኣሽሓት ክስደድ፣ እቲ ኣብ ውሽጢ ዓዲ ዘሎ ከኣኒ እንዳተሰቀቐን እንዳፈርሀን እንዳረዓደን ክነብር የብሉን ስለ ንብል ኢና ንቃለስ ዘለና። ማይ ዘይርከባ፣ ጥዑይ ሕክምና ዘይርከባ፣ ገዛ እውን ክትሰርሓላ ዘይትኽእል ዓዲ ክኸውን የብሉን በሃልቲ ስለ ዝኾንና፣ እዚ ስራሕ እዚ ኢና ንቃወም ዘለና። ካልእ ወላ ሓንቲ የብልናን። በዚ ምኽንያት ኢና ከኣ እቶም ብውሽጣዊ ሓይሊ ኮይኑ ብደጋዊ ሓይሊ ክኸውን ነቲ ህዝቢ ክገማምዑን ኣብ ካልእ ዘይነበረናን ዘይሓሰብናዮን ሽግራት ከእትዉና ለይትን መዓልትን ድቃስ ዘይብሎም ዝሓድሩ ዘለዉ ሰባት ኣብ መንጎና ተሓዊሶም ሽምና ዘበላሽዉና ብሽም ውሽጣዊ ይኹን ደጋዊ ይኹን ሓይልታት ተደሪኾም እዚ ኩሉ ጸይቂ ዝገብሩ ዘለዉ ሰባት ንዕኦም በዚ ምኽንያት እዚ ኢና ንቃወሞም። ስለዚ ኣኽረርቲ ናይ ፖለቲካ ይኹኑ፣ ናይ ሃይማኖት ይኹኑ፣ ናይዚ ሃይማኖት ይኹኑ፣ ናይቲ ሃይማኖት ይኹኑ፣ ናይዚ ኣውራጃ ይኹኑ፣ ናይቲ ኣውራጃ ይኹኑ ብዘየገድስ፣ ኩሎም ኣኽረርቲ ነዛ ኤርትራ ከም ሓንቲ ኤርትራ ገይሮም ዘይርእይዋ፣ ንህዝባ በብወገኑን በብኣካሉን ዘየኽብርዎ፣ ንዜጋ ዘየኽብሩ ሰባት እዚኣቶም ፈጺምና ምስኣቶም ዘሐውስ ነገር የብልናን፣ ምስኦም ዝጠምር ነገር የብልናን። እኳ ደኣ ካብቲ መንግስቲ ንላዕሊ ንሕና ኢና ንቃለሶም ዘለና። እቲ መንግስቲ እሞ ኸኣ ይባልዑ ጸበቐ ደይደኽሙለይ እንዳበለ ስቕ ኢሉ እዩ ዝጥምት ዘሎ። ሕጂ ንምሳሌ ሓደ ሰብ እዚ ዝበልካዮ እሞ እንታይ ክወጾ ጽቡቕ ኣሎ ክብለኒ ይኽእል እዩ። ብዙሓት ሰባት ኣለዉ ዝብሎ ዘለኹ ከም ዝቕበልዎ ርድኣኒ እዩ። ግን ገሊኦም ኣለዉ ንቕበሎ ኢና፣ ቅኑዕ ዘረባ እዩ፣ ግን ነቲ ስርዓት ከኣ ከንጨብጭበሉ ኢና ዝብሉ ኣለዉ። እዚ ዝብሎ ዘለኹ ብዙሓት ሰባት ከም ዝሰማምዕሉ ርድኣኒ እዩ። ግን ከምኡ ይኮንኩም ትገብሩ ኢሎም ፈጠራታት ዝፈጥሩ ኣለዉ። ኣብቲ ፐርሰፕሽን ናቶም፣ ኣብቲ ሓንጎሎም ዝስፈርዎ ነገራት ብኡ ገይሮም ዝፈርዱ ሰባት ኣለዉ። ግን ንሕና ኣነ ዝፈልጦም ሰባት፣ እቶም ጥዑያት ተቃወምቲ ዝብሎም፣ እዚ እቲ ዕላማ ናይ ኩላትና ዝውክል እዩ። እዚ ክንገብር ከለና ግን ብሓደ ኢድና ነዚ ሓሳባት እዚ ክንድግፍ፣ በቲ ካልኣይ ኢድና ከኣኒ ነቲ ዓማጺ ስርዓት ክነጨባጭብ፣ ጽቡቕ ኣለኻ ዘረባ እንታይ ክወጾ እንዳበልካ ብሓደ ኣፍ፣ በቲ ካልኣይ ኣፍ ከኣኒ ነቲ ስርዓት ከተጨባጭብ እንድሕር ኾንካ፣ ክልቲኡ ብሓንሳብ ኣይከይድን እዩ። ምኽንያቱ እቲ ንሕና ንቃወሞ ዘለና ወይ እዚ ጽቡቕ ዝበሃል ዘረባ እንድሕር ጽቡቕ ዝብሎ እንድሕር ሃልዩ፣ እቲ ስርዓት እዩ ከልኪልዎ ዘሎ። ተቃዋማይ ኣይኮነን ከልኪልዎ ዘሎ። ተቃዋማይ ለይትን መዓልትን ዝግዕር ዘሎ ነዚ ክብርታት እዚ ክመልስ፣ ንዕኡ ከስፍር፣ ንዕኡ ክሃንጽ እዩ ዝጽዕር ዘሎ። ቆልዓን ሰበይትን ከይተረፈ ዝኣስር ስርዓት ኣብ ዓዱ ልምዓት ዓጊቱ፣ ኣብ ዓዲ ጓና ከይዱ ንናይ ልምዓት ፕሮጀክትታት ዝቆርጽን ዝምርቕን ዝብልን ሰብ፣ ዝተጋደሉ ወጊኑ ንወስላታታትን እንታይ እዮም ዝበሃሉ ዘውደልደሉን ኣብ ላዕሊ ዘብጽሕ፣ እቶም ንቡራት ተጋደልቲ መሳኪን ካብታ ዚንጎ ቃኘው ካልእ ዘይፈልጡ፣ ገሊኦም ከኣ ብእልፊ ምድረ በዳ ሱዳን ኣብ መዓስከራት ተደርብዮም ወይ ኣብ ትግራይ ወይ ኣብ ገለ ተደርብዮም ዘለዉ ብዙሓት ዕድሚኦም ዘጥፍእሉ እዚ ቃልሲ ዘለዉ ሰባት፣ እዚ ስርዓት እዚ ፍትሒ ከምጽእ ኢልካ ክትጽበዮ ጌጋ ኮይኑ ይስምዓኒ። ምናልባት ከምቲ ቅድም ዝበሃል ዝነበረ ሓድሽ ስርዓት እዩ፣ ገለ ውግእ ዝነበረ እዩ፣ ገለ እንዳበልካ 5 ዓመት፣ 6 ዓመት፣ ዋላ 10 ዓመት ከማን ከተመኻንየሉ ትኽእል ኢኻ። ካብኡ ንላዕሊ ግን 30 ዓመት ዝመኻየነዮ ስርዓት የለን። እዚ ናትና ከኣኒ 30 ዓመት ከተመኻንየሉ ኣይትኽእልን ኢኻ። ምኽንያቱ እንዳኸፍአ ደኸይድ እምበር እንዳሓሸ ክኸይድ ኣይረኢናዮን። ሕጂስ ኣብዚ ዝሓለፈ 2 ዓመት ሰላም ምስ ኢትዮጵያ ተገይሩ እንዳተባህለ እንታይ እዩ ረኺቡ ህዝቢ ኤርትራ? ንነብስና ንሕተት። ሎሚ እቲ ህግደፍ ዓሰርተታት ዓመት ክትጸልኦን ክትበኣሶን ክትዋግኦን ዝነበረት ወያነ ቆልዑትና ናብኡ ሃድሙ ኣለዉ። ህዝብና ናብኡ ሃድሙ ይዕቀብ ኣሎ። ካብዚ ንላዕሊ እንታይ ሕብረት ኣሎ? ቁሩብ ሕስብ እስከ ብሉ። ወይ ስነ ስርዓት ጌርካ ሰላም ምግባር፣ ወይ ድማ እቲ ዝመጸካ ዘሎ ኖ ኖ እዚኦም ንዓይ ዝቃወሙ ስለ ዝኾኑ ይኺዱ። ከምኡ ድዩ ትረኣያ? ኤርትራውያን እዮም ካብ ዓዶም ክኸዱ ኣይነበሮምን። ቆልዓን ሰበይትን ዓዱ ገዲፉ ዝወጽእ ምኽንያት የብሉን። እንታይ ደኣ እቲ ስርዓት ከንብሮ ስለ ዘይከኣለ፣ ናብራ መሪርዎ ሰብ መንእሰይ እንተኾነ እሞ ኸዓ ኩሉ ግዜ ርእሱ ድኒኑ ክነብር ኣይክእልን እዩ። ምናልባት ዓመት ይፈርሃካ፣ 2 ዓመት ይፈርሃካ፣ ንዘለኣለም ፈሪሁካ ክነብር ኣይክእልን እዩ። እዚ እዩ ኸዓ እቲ ደስግኣና። ስለዚ ብሓፈሽኡ ናይቲ መንግስቲ ደገፍቲ እውን ኩኑ፣ ግን ክብረትኩምን ሕልናኹምን ባዕልኹም ሓልውዎ። ባዕልኹም ዘይሓለኹሞ እቲ ካልእ ሰብ ክሕልወልኩም ወይ ከኽብረኩም ኣይትጸበዩ። ኣነ ከብደይ ይሕመስ እዚ ክርእዮ ከለኹ። ተጋዳላይ ክሳብ ክንዲ ዝዋረደሉ ግዜ ኣብጺሕኩምና። እዚ ነገር እዚ ንዝኾነ ሰብ ዘየበሳጭዎን ዘየጉህዮን ኣይኮነን። እዚ ንርእዮ ዘለና ንኹሉ ሰብ እዩ ዘጉህን ዘበሳጭውን። ሎሚ ካብቲ ሓሲብናዮ ዘይንፈልጥ፣ ክመጻና ኢልና ሓሲብናዮ ዘይንፈልጥ ስዉኣትና ክዋረዱ ኣነ ኣብዚ ሓሳበይ የጠንቅቕ ነይረ። ልዕሊ 20 ዓመት ይገብር የጠንቅቕ ነይረ። ምኽንያቱ እቲ ግዜ እቲ እንታይ ይርኢ ነይረ? ኣብ ኣልጀርያ ተጋድሎ ሓርነት ኣልጀርያ ዝነበረ ኣብቲ ግዜያት ኣብ ተስዓታት እቲ ሰብ ዓቕሉ ስለ ዝጸበበቱ በቲ ምምሕዳር ክሳብ ሕጂ እውን ርግኣት የብሉን። ክሳብ እቶም መንእሰያት ቀብሪ ናይ ተጋደልቲ ከይዶም ፋሕቲሮም የበላሽዉ ነይሮም። ሕጅስ ኣልጀርያ ዓዲ ሚልዮን ሸሂድ ትበሃል ዓዲ ዝነበረት፣ ዓዲ ሚልዮን ሰማእታት ትበሃል ዝነበረት መቓብር ስዉኣታ ብደቂ ዓዳ ይፍሕተር ኢለ ሓሲበዮ ኣይፈልጥን። ኣንቱም ሰባት እዚ ንኸዶ ዘለና መገዲ እንተዘየቋሪጽና ኣብ ከምዚ ነገር ከይንበጽሕ ስግኣት ኣሎ ኢለ የጠንቅቕ ነይረ እየ። ግን ዝሰምዕ ኣይረኸብኩን። ሕጂ ከኣኒ እዚ በጺሕናዮ ዘለና ነገር ስዉኣትና ኣብ ቃልዕ ምውራድ፣ ታሪኽና ኣብ ቃልዕ ምውራድ፣ እቶም ክዕቅብዎ ዝነበሮም መንእሰያት ከዋርዱናን ክጸርፉናን እንከለዉ፣ እንታይ ኢኹም ጌርኩሞ እዚ ህዝቢ? እንታይ ኢኹም በዲልኩሞ እዚ ህዝቢ? ቁሩብ ኣብ ነብስኹም ተመሊስኩምሲ ርእይዎ እንታይ በደል ከም ዘጥረኹም። ምእንቲ ፍትሓዊ ክኸውን ግን እዚ ኩሉ ዝግበር ዘሎ ጸይቂ ሕጂ ነቲ ዘሎ ስርዓት ከሰክሞ ፍትሓዊ ኣይኮነን። ምኽንያቱ ፍሪንጅ ኣሎ፣ ሓደ ንእሽተይ ጎኒ ናይቲ ማሕበረሰብና ኣሎ። ንእሽተይ፣ ብጣዕሚ ንእሽተይ ጎኒ። ግን እዚ ጎኒ እዚ እንዳሓመሰና ካብ ዓመታት ጀሚሩ ወለዶ ድሕሪ ወለዶ ድሕሪ ወለዶ ክሳብ ሕጂ እንዳሓመሰና ዝመጸ ሓደ ፍሪንጅ ኣሎ። እዚ ኸኣ እዩ ክሳብ ሕጂ ዝቕጽል ዘሎ። እቲ ካልእ ግን መብዝሑ ኣብኡ ዝኽሰብ ዘሎ ወይ ኣብኡ ገጹ ዝዝዙ ዘሎ ከኣኒ ብዓመጽ ናይዚ ዘሎ ስርዓት እዩ ዝኸውን ዘሎ። ስለዚ እዚ ስርዓት እዚ ሓደ ከም ሃገር ሒዙ ዘሎ፣ ሓደ ከም መንግስቲ ኢሉ ኣንዳዕዲዑ ዝሰርሕ ዘሎ ብሓላፍነት ዝጸሮ ንሱ እዩ። እዚ ታሪኻዊ ሓላፍነት ኣሎ። እዚ ከኣ ክርሳዕ የብሉን። ሕጅስ ባዕሉ ክብረቱ ዝቐንጠጠ ስርዓት ካብ ካልእ ሰብ ክብረት ክጽበ የብሉን። ባዕሉ ፍቕሪ ሰብ ካብ ልቢ ሰብ መንቂሱ ዘውፅኦ ብፅልኢ ዝመልኦ ንምንታይ ዝፀላእካኒ ኢሉ ክካሰስ የብሉን። መዓልቲ መዓልቲ ገበናቱ እንዳብዝሐ፣ ዓመፅ ንህዝቢ እንዳብዝሐ፣ በደላቱ እንዳብዝሐ፣ እቲ ካልእ ሰብ ከኣ ስቕ ኢልካ ኣጣቕዓለይ ክብሎ ጌጋ ስለ ዝኾነ፣ እቲ ናቱ ጌጋ እዩ ክእርም ዘለዎ። ግን ክእርም ኣይተራእየን፣ ክእርም እውን ብዙሕ ተስፋ ይብለይን ኣነ። እሞ መጨረሻ እቲ ብዛዕባ ኣግኣዝያን ዶ ገለመለ ዶ ዝበልካዮ ክሳብ ክንድዚ ከስግኣካ የብሉን። እዚ ከምዛ ጉንፋዕ፣ ከምዚ ኮሮና፣ ኮሮና ከማን ክትከይድ እያ። ሕጅስ ከምኡ እዩ፣ ቁሩብ የሰናብደና ኣሎ ንግዚኡ። ኣብ ዘየድልየና ቆይቂ የእትወና ኣሎ፣ ኣብ ዘየድልየና ሰንፈላል የእትወና ኣሎ። ምኽንያቱ ኣንታ እቲ ዘለና ዘይንርኢ፣ ንምንታይ እቲ ዘሎ ኣመሓድራና ዘይነዕሪ፣ ነቲ ኣብ ሃገርና ዘንጸላሉ ዘሎ ሓደጋ ንዑ ዘይንርኢ፣ ስለምንታይ ኢና እቲ ምሕደራና ከነመዓራሪ ዘይንፍትን፣ ስለምንታይ ኢና ገዛና ውሽጥና ክንኣሊ ዘይንፍትን እንተበልካ፣ ካብኡ ዝገደደ ናዕቢ ሒዞም ይመጹ እዮም። ግን እዚ ክዕወት ኢልካ ወላ ስቕቕ ኣይበልካ። እዚ ህዝቢ ኤርትራ በዚኣቶም ይሽነፍ እዩ ወይ በዚኣቶም ፋሕ ይብል እዩ ኢልካ ኣይትሕሰብ። ክንደይ ተፈቲኑ እዩ ቅድሚኦም፣ ኩሉ እውን ክሰልጦ ኣይከኣለን። ምኽንያቱ እቲ ዝገጥሞ ዘሎ ሓደ ነጻነት ዝፈቱ ህዝቢ እዩ። ህዝቢ ኤርትራ ነጻነትን ፍትሕን ዝፈቱ ስለ ዝኾነ፣ ኣንጻር እዘን ክልተ ኣምራት እዚኣተን ዝብገስ ሰብ ከኣኒ ፈጺሙ ክቐንዖ ኣይክእልን እዩ። እዚ እዩ ከኣኒ ህዝቢ ኤርትራ ዘለዓዕል። ስለዚ ደይ ምስካፍ። ሕጅስ ኢንላይትንመንት የድልየና ኣሎ። ባይ ዘ ወይ፣ እዛ ኢንላይትንመንት ትብል ቃል ብትግርኛ ደልየላ ነይረ፣ ዘይሓተትክዎ ሰብ የለን። ሕጂ ግን ረኺበያ። ኢንላይትንመንት፣ ናይ ኣብርሆት ምንቅስቃስ እያ ነይራ። እዚ ሜጀር ጀነራል ተኽለብርሃን ወልደኣረጋይ ይበሃል። ናይ ኣበ ሓላፊ ነይሩ ኢሎሞ። ስለዚ ንሱ ከምቲ ኣዲኡ ንጉስ ክትከውን ኢኻ ዝበለቶ፣ እዚ ጀነራል ከኣ ፕራይም ሚኒስተር ክትከውን ኢኻ ኢሉ ከኣ ብርእሱ እትይሉ እንተኾነ እንድዒ ይፈልጥን ሓጢኣት ኣለዎ ክኸውን ይኽእል እዩ እንድሕር ከምኣ ኢልዎ። ግን ኢንላይትንመንት ኣብርሆት ኢሉ ይገልጻ። ብጣዕሚ ደስ ኢላትኒ። ንሳ እያ ከኣ ትደልያ ዝነበርኩ። ብብርሃን ዝኣተዎ ሓንጎል ዝበዝሖ ኩነታት ከኣ ኣብርሆት ይበሃል። Which is enlightenment, enlightened age፣ ከምዚ ሬኔሳንስ ናይ ኤውሮፓ ዝነበረ። ምኽንያቱ ብሓንጎሉ ስለ ዝምዕብል እቲ ሰብ ሽዑ እዩ ኣብ ፈጠራን ኣብ ምዕባለን ኣብ ቁም ነገር ዘለዎ ነገርን ዝኸይድ። ግን ሓንጎልካ እንድሕር ጸልማት ኮይኑ፣ ፒች ዳርክነስ፣ ሓንቲ ጭራ ናይ ብርሃን ናይ ኣብርሆት ዘይኣተዎ እንተኾይኑ፣ ቋይቋ፣ ዓሌት፣ ወገን፣ ድሕሪት ዝመልስ፣ ደም፣ ኲናት፣ ገለመለ ከምኡታት ኢኻ ትሓስብ። ከተልምዕ ኣይትሓስብን ኢኻ፣ ከተድምዕ ጥራሕ ኢኻ ትሓስብ። ክትሃንጽ ኣይትሓስብን ኢኻ፣ ከተፍርስ ጥራሕ ኢኻ ትሓስብ። ህይወት ክትከናኸን ኣይትደልን ኢኻ፣ ህይወት ንዘለዎ ከተጥፍእ ኢኻ ትደሊ። ሰላም ኣይትደልን ኢኻ፣ ዕግርግር ኢኻ ትደሊ። እዚ ኩሉ ጉድለት ናይ ኢንላይትንመንት እዩ። ኢንላይትንድ፣ ፕሮግረሲቭ፣ ሞደርኒስት፣ ሲቪላይዝድ ክኸውን ከሎ ሓደ ሰብ ምዕቡል ክኸውን ከሎ ኣብዚ ናይ ጸልማታዊ ኣተሓሳስባ ኣይሓስብን እዩ። ሕጂ ንሕና ዝንርእዮ ዘለና ከባቢና እንታይ እዩ? እቲ ናይ ጸልማት ዝበዝሖ እዩ። ጭራ ናይ ብርሃን ኣሎ፣ ግን መብዛሕቱ ናይ ጸልማት እዩ። እቲ ናይ ጸልማት ናይ ሕጂ ከይኣኽሎ ከኣ ናይ ኣሽሓት ዓመት ተመሊሶም ከኣ ጸልማት ክመልሱና ዝደልዩ ሰባት ኣለዉ። ያሬት እኮ ንድሕሪት ተመሊስናስ እቲ ጽቡቕ ጽቡቕሲ ኣብ ልዕሊኡ ንህነጽ ዝብል እኮ ፕሮግረሲቭ እዩ። ኤንላይተንድ ዝነበረ ስልጣኔታት ከምዚ ዳርክ ኤጅ ዝነበረ ገይሮም ገሊጾም፣ ኣብ ጸልማት ዝኾነ መዋእላት ኣብኡ ክመልሱና ዝደልዩ ሰባት እዮም። ሕጅስ እቲ ኣብርሆት ትበሃል ረኺበያ። የቐንየለይ ሜጀር ጀነራል። ሳልሳይ እምበኣር ኣብ መላጸይ ኦካም ንኺድ። ኦካም ቀሺ እዩ፣ ሞንክ ፕሪስት እንግሊዛዊ እዩ። ሕጂ እቲ ሓሳብ ናቱ እዛ ዝብላ ዘሎ እንታይ ይመስለኩም? ዝኾነ ሽግር ክመጽእ ከሎ መፍትሒ ዝደሊ፣ እታ ዝቐለለት ሓሳብ ንመፍትሒ ተባሂላ ትቐርብ፣ ንሳ እታ ዝበለጸት ይብል። ሙሽ ገሊኡ ኣሎ ሽግር ክትረክብ ከለኻ፣ ዳሕራይ እዚኣ ከምዚኣ ንገብር፣ ዳሕራይ ከምዚኣ ንገብር፣ ዳሕራይ በዚ ከምዚ ነእትወላ፣ ዳሕራይ በዚ ንፈጥረላ፣ ገለ መለ ኢልካ ካብቲ ሽግር እቲ መፍትሒ ዘምጽኦ ዝብርትዓሉ ኩነታት ኣሎ። ሕጂ ናይ ኦካም ፍልስፍና እንታይ እዩ? ናቱ ኣይኮነን፣ ባይ ዘ ወይ፣ ካብ ቅድም ዝነበረ እዩ፣ ግን ንሱ እዩ ኣዘውቲርዎ፣ ብሽሙ እዩ ከዓ ዝፍለጥ። ካልኦት ፈላስፋታት ቅድሚኡ ዝበልዎ ኦካምስ ሬዘር ይበሃል። ዝኾነ ነገር መግለጺ ክትደልየሉ ከለኻ፣ እቲ መግለጺ መፍትሒ ይኸውን ዋላ ካልእ ነገር፣ ዝቐለለት መፍትሒ ትበሃል፣ ንሳ እያ እታ ናይ ሓቂ መፍትሒ ይብል። 10 ሰባት ኣምጺካ፣ እዚኣ እንታይ እያ እንድሕር ኢልካዮም፣ ሓደ ሌሙን ይብለካ፣ ሓደ ከዓኒ ተኽሊ ምጽጽ ዝበለት እያ፣ ዳሕራይ ብጫ ትኸውን፣ ኣብ ከምዚ ከምዚ ቦታ ትበልጽ፣ ገለመለ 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 እንተኢሉካ፣ ሓደ ከኣ ይመጽእ፣ እዚኣ ካብ እንዳ ኣቦይ እከለ ካብዚ ከምዚ ሱፐርማርኬት እያ ተገዚኣ፣ እንታይ ዶ እንታይ ዶ እንታይ ዶ ክንድዚ ግራም እያ ገለ እንተኢሉካ፣ እታ ዝቐለለት ትወስድ። እዚኣ እንታይ እያ? ሌሙን እያ። ብሳይንስ፣ ብማተማቲክስ፣ ብገለመለ ብኻልእ ኣገላልጻ ኣለዎ። ኦካምስ ሬዘር ከመይ ክገልጻ ዝደሊ ዘለዎ ብዙሕ ነገራት ኣሎ። ዘይርዳእና ኣብዚ ከባቢና ዝኸውን ዘሎ መፍትሒ ከተናዲ ከለኻ፣ እቲ ዝመጻካ ከም መፍትሒ ተባሂሉ ዝኸውን ነገርሲ፣ እዋይ፣ ኣነስ እታ ጸገመይ ምሓሸትኒ፣ መፍትሒ ይደልየላን ትብለሉ ደረጃ ትበጽሕ ኢኻ ሓደ ሓደ ግዜ። ሕጂ ከኣኒ እዚ ንርእዮ ዘለና ኩነታት ናይዚ ናይ ወገናውነት፣ ናይዚ ኣውራጃውነት፣ በብናትና ንትርጉሞ እንዲና። ገሊኣ ሳይኮሎጂስት ዝኸውን ኢንፈሪዮሪቲ ኮምፕሌክስ ትብል፣ ገሊኣ ከኣኒ እዚ እንታይ መስለካ፣ ብሓጉኡ ንክስቶ ስለ ዝተመርዓወ፣ እታ ዓባዩ ጎጃም ነይራ፣ እታ ሓትንኡ ሓንቲ ከምዚ ነይራ ዶ ገለመለ፣ ስለዚ ኤርትራዊ ስለ ዘይኮነ ይብሉ። ገሊኣቶም ከኣ ኖ ኖ፣ ኣብቲ ህዝባዊ ግንባር ከሎ ከምዚ ከምዚ ስለ ዝነበረ እዩ፣ ከምዚ ከምዚ ስለ ዝኾነ፣ ድሕሪ ከምዚ ስለ ዝገበሮ እዩ፣ ድሕሪ ነጻነት ከኣ ከምዚ ኮይኑ ነይሩ ዶ እንታይ ዶ እንታይ ዶ እንታይ ዶ። እዚ ኩሉ ዝበሃል ዘረባስ ነቲ ንርእዮ ዘለና ወይ ነቲ ንሓተሉ ዘለና ሕቶ መፍትሒ ከምጻልና ኣይክእልን እዩ። ኣነ ቀላል ኣላትኒ መፍትሒት፣ ኦካምስ ሬዘር ዝብላ። ኩሉ እቲ ጸጉሪ፣ ጸጉሪ እንድሕሪ ልጊስካ ቁማል፣ ርስሓት ቁማል ሰፈር የብሉን። ሕጂ እንታይ ይኸውን እቲ ሓንጎል ጽርይ ኢሉ ይሓስብ። ሕጂ ኣነ እንታይ ይብል ኣለኹ? እዛ ናይ ኦካምስ ሬዘር እንድሕሪ ጠቂምና ኣላ መላጸ እያ። እቲ ዘየድሊ ስብሒ ስብሒ ዘሎ ዘረባታት ጸሪካ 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 ኣብታ ዝቐለለት ትመስለካ መፍትሒ ኣብኣ ተተኩር። እዚ እቲ ፍረ ነገር ናይቲ ንዛረበሉ ዘለና። ኣብቲ ሶፊስቲኬትድ ወገን ኣትዮ ኣለኹን ኣነ ኣቕሊለ እየ ዝዛረብ ዘለኹ። እቶም ፈላስፋታት ከኣ ከይመዓቱኒ ከምዚ ኣይኮነትን፣ ኣብ ፊዚክስ ከምዚኣ፣ ማተማቲክስ ከምዚኣ ከይብሉኒ ምእንቲ እየ። ኦካምስ ሬዘር እንድሕር ተጠቂምና፣ እዞም ከምዚ ዘዕለቡጡና ዘለዉ ኩሉ እንታይ ይመስለኩም? ህግደፍ። ህግደፍ ተዘይህሉ እዚ ኩሉ ይምሃለወና። እዚኣ ተቐላል። እዚ ሽግር ናይ ኢኮኖሚ ከምዚ ኮይኑና፣ ህዝብና ስደት ኣሎ፣ እንታይ ስለወ ገንዘብ ስለ ዝሰኣነ፣ ገዛ ስለ ዝሰኣነ፣ ኖራ ስለ ዝጠፍአ፣ ሲሚንቶ ከምዚ ኮይኑ ዶ ገለመለ ሃለውለው። ህግደፍ እቲ ስርዓት እዩ። ቀላል እያ። ፍትሒ ተሳኢኑ ብሃገርና፣ ሰብ ተኣሲሩ፣ ገለ ይዳጎን ኣሎ፣ ገለመለ ገለመለ። ኣንታ እንታ ኮንኩም እዛ መላጸ ኦካም ደጠቀሙ ህግደፍ ቀሊል እዩ። ኣብ ካልእ ዘይምኻድ እንተ ደኣ ኣብ ህውተታ ከይድካ እታ ቀላል መልሲ፣ ፍልጥቲ መልሲ፣ ኩሉ ዝሰማምዓላ መልሲ እንኮላ ንዓ ገዲፍካ ኣብ ካልእ እንድሕር ከይድካ ኣብ ዘየድልየካ ኢኻ ትኸይድ። እቲ መፍትሒ እውን ክትረኽቦ ኣይትኽእልን ኢኻ። ዝኾነ ሽግር ክመጸና ከሎ መፍትሒ ክንደልየሉ ከለና ወይ ክንገልጾ ክንደሊ ከለና ኦካምስ ሬዘር ንጠቀም። እታ ዝቐለለት ሽዑ እታ መልስና ንሳ ናብኣ ኣተኲርና ንሰርሕ። ነቲ ዘለና ሽግር ሱቕ ኢልና ብዒትና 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 ክነለልዮ ብዘይንኽእል ከምዚ ገመድ ኣብ ሓደ ቦታ እንተቐሚጥካዮ ሕብልኽልኽልኽ ናይ ቴሌፎን ምሽ ኣለኩም ሕጂ ኩ ኣብ ጅባኻ እንድሕር ቀሚጥካዮ ሓንሳብ ከምዚ ትብል ክትፈትሓ ልብኻ ጠፍኣካ። ክንደይ ኣሎ ብከምኡ ዝብተኽ ዝበላሸው። ሕጂስ ከምኡ ኣይንግበሮ። ስለምንታይ እሰር ኣሎ ህዝብና? ህግደፍ። ስለምንታይ ጠምዩ? ህግደፍ። ስለምንታይ ስደድ ኣሎ? ስርዓት ህግደፍ። እዚኣ ቀላል እያ። ኣብ መጨረሻ ክብሎ ዝደሊ ኤርትራ ክትዕወት እያ። እዞም ምእንቲ ድሑር ባህልን ድሑር ናብራን ዝሰብኩ ሓይልታት ጸልማት ክሽነፉ እዮም። ድንቁርና ክሽነፍ እዩ። እዚ ኩሉ ክንሓልፎ ኢና። ኩሉ ዘለና ጸገማት ክንሰግሮ ኢና። እዚ ብልዕሌና ዝንሳፈፍ ዘሎ ናይ ጽልእን ናይ ሕርቕርቆትን ናይ ጓህን ናይ ስክፍታን ግመታት ጽርግርግ ኢሉ ክኸይድ እዩ። ኤርትራ ጻማ ጻዕራ ክትረክብ እያ። ክርህወና እዩ። ሰላም ክኸውን እዩ። ዜጋታት ከይፈርሁ፣ ሸለብ ገለብ ከይበሉ፣ ርእሶም ኣቕኒዖም፣ ኣፍ ልቦም ነፊሖም ኣብ ገዛ ዓዶም ዝዕንድሩሉ ግዜ ክመጽእ እዩ። ግዝኣት ሕጊ ዝሰፍነሉ ግዜ ክመጽእ እዩ። መራሒና እንመርጸሉ ግዜ ክመጽእ እዩ። መራሒና እነኽብረሉ ግዜ ክመጽእ እዩ። ዝኾነ ሰብ ብሓይሊ መጺኡ ቸይቸይ ኣይብለልናን እዩ። ኣይነፍቅድን ኢና። እዚ ኩሉ ጸገም ክሓልፍ እዩ። እዚ ግን ክንጽዕረሉ ኣለና። ውዒሉ ሓዲሩ ከኣኒ ክመጽእ እዩ። ካብ ኩላትና ተሓቢኡ ንዘለኣለም ዝነብር ኣይኮነን። ክወግሕ እዩ። ሕጂ እውን ክወግሕ እዩ። ሓደ መዓልቲ። ተማሒርኩም ኣለኹም።